ብኣናኸ እቲ ጥምቀት ተጠሚቑስ ንብሎ ዲና? ተጠሚቑ ድዩ ብኣና ማለት? እሺ፣ መጀመርያ ክሓተኪ፣ ተጠሚቑ ማለት እንታይ ማለት እዩ? እንታይ ተጠሚቑ ማለት? ዋላ። ሰይድና ዒሳ ከስቲኑ፣ መን ኣኸስቲንዎ? ኣነ ንዓኺ ኣይኮንኩን ሕጂ ዝሓተኪ ዘለኹ። ነቶም ከምኡ እምነት ዘለዎም ንዓቶም እየ ዝሓት ዘለኹ። መን ኣኸስቲንዎ? እንድሕር ከስቲኑ ሲ ናይ መን ሃይማኖት እዩ ከስቲኑ? 30 ዓመት እዩ ተጠሚቑ ክብሉኒ ከለዉ፣ ብኣና ግን ከምኡ ዝበሃል ነገር የለን። ሕጂ ብኣና ኸኣ ሰይድና ዒሳ ስለ ዝኾነ እንታይ ይብል? እወ። ላ፣ ላ፣ ሙሽክል፣ ብኣና እሞ ግደፍዮ፣ ብኣና ሙሽ ከምኡ ዝበሃል ነገር የለን ክትብሊ ዘይኮነ ስኒ ጨሪሱ እምበር፣ ጨሪሱ ከምኡ ዓይነት ኣስሊ ኣነ ሕጂ ብናይ ክርስትያን እየ ዝሓተኪ ዘለኹ። ተጠሚቑ፣ ንመን ክብል እዩ ተጠሚቑ? እሱ ሙሽ እሱ እዩ እቲ ረቢ? እሱ እኮ እዩ እቲ ክርስቶስ ረቢ ዝብልዎ ንሱ እኮ እዩ። ክርስቶስ ዝብሎ ንሱ እዩ። ንመን ኢሉ እዩ ተጠሚቑ? ናይ መን ሃይማኖት ኢሉ እዩ ተጠሚቑ? ካልኣይ ምጥማቕ ማለት እንታይ እዩ? ማይ ምሕጻብ ድዩ? ማይ ተሓጺቡ ክርስትያን ኮይኑ። ሰይድና ዒሳ ክርስትያን ባዕሉ ዘይኮነ እንታይ ይበሃል? ዓላ ኩል ሓል መሰረት ዘይብሉ ነገር ስለ ዝኾነ፣ እዚ ነገር እዚ ተጠሚቑ ኣይተጠመቐን ኣስለን ኣብ እስልምና ክለዓል ዘይግባእ ነገር እዩ እዚ። لأن عيسى عبد الله ورسوله وليس هناك دين اسمه دين عيسى. هو دين عيسى هو دين الإسلام. استسلم إلى الله ويقول اعبدوا الله ربي وربكم ዝበለ ሰይድና ዒሳ እዩ። ሃይማኖት ዝበሃል ኣይነበሮን ብጀካ እስልምና። በል ዓው ኢለ ዝዛረቦ ሰይድና ዒሳ دينه كان إسلام። ሰይድና ሙሳ دينه كان إسلام። ሰይድና ዳውድ፣ ሰይድና ኑሕ፣ ሰይድና እብራሂም፣ ሰይድና ሱሌማን፣ ሰይድና ዘከርያ፣ ሰይድና ያሕያ كلهم أديانهم كله إسلام። إيش معنى إسلام؟ ولا تموتن إلا وأنتم مسلمون። ሰይድና ያዕቁብ እኮ ነው። ነቶም፣ እንታይ ይበሃል ናቱ? ولا تموتن إلا وأنتم مسلمون። ኣንቱም ደቀይ፣ ደቂ ደቀይ፣ እስላም ኮንኩም ሙቱ ኢልዎም። ተማም? እንታይ ማለት እስላም? እስላም እኮ እመት መሓመድ ጥራሕ ኣይኮኑን እስላም። እስላም ማለት እኮ ኢድካን እግርኻን ሓንጎልካን መልሓስካን ኩሉ ንረቢ ምርካብ ማለት እዩ። ኢዘን ሰይድና ዒሳ ኢዱ፣ እግሩ፣ ልቡ፣ ከያኑ ኩሉ ንረቢ ሰሊሙ፣ لا إله إلا أنت ኢሉ ንረቢ ዝግዛእ ዝነበረ እሱ እዩ እስልምና ማለት። ስለዚ ኣነ أقول لك ምጥማቕ ዝበሃል ኣብ እስልምና የለን። ላ ዒሳ ተጠሚቑ ወላ መሓመድ ተጠሚቑ ወላ እብራሂም ስራጅ ተጠሚቑ። وإنت كمان ما تطمقت إن شاء الله። ካሪና ወላ ንስኺ ተጠመቕክን። ላ፣ ምኽንያቱ ምስ ሰብ ስለ ዝተኸራኸርኩ፣ ምኽንያቱ የለን ኣይተጠመቐን። على كل حال እዚኣ ዝገበርኩ እየ። ኖ፣ ኖ፣ ወዲ 30 ዓመት ተጠሚቑ ተፈቲዐ ግን ኣልሓምዱሊላህ፣ ኻላስ። ፈሊጠ እየ። ተሓቲትካ ኢኻ ትፈልጥ። ኣይዋ። ስምዒ ነገረኪ። ወዲ 30 ዓመት ተኸንሺቡ እንተዝብሉ ምሓሸ። ንምንታይ? ሰይድና እብራሂም ወዲ 80 ዓመት ተኸንሺቦም። ሰይድና እብራሂም ወዲ 80 ዓመት ምስ ኮኑ ብኦም እዩ ተጀሚሩ እቲ ምኽንሻብ፣ ተኸንሺቦም ማለት እዩ። ወብዚ ዱንያ ዝኽንሸቡ የሁድን እስላምን ጥራሕ እዮም። ክርስትያን ኣይክንሸቡን እዮም። ከምዚ እንተበልና፣ ማዕለሽ፣ ወዲ ክንደይ ዓመት ተኸንሺቦም ሰይድና ዒሳ እንተልና፣ ሩበማ። ኣማ ተጠሚቖም ዝበሃል ነገር፣ هذا نبي أخي رسول من رسل الله። ኣብ እስልምና ኸኣ ምጥማቕ ዝበሃል የለን። ስለዚ እዚ ካብ ሓንጎልኪ ተልግስዮ ኢንሻኣላህ። ከምኡ ዝብላ ንስ እንተሪኢኺ፣ ኣንትን ዓያሹ፣ ኣንትን ልቢ ዘይብልክን በልየን። ኸላስ። شكرا أبو محمد. أوكي، بارك الله فيك. ኦኬ፣ ማይክ ፍሪ። الله يبارك فيكم. ማይክ ፍሪ ኣሕዋት። ያላ፣ ማይክ ፍሪ። السلام عليكم ورحمة الله وبركاته. ካሪና፣ ማይክ ግደፍያ። ኦኬ። ናይ ሰላት ክሓተካ። وعليكم السلام ኡሙ ሰላም። ናይ ብዛዕባ ሰላት እንድሕር ዓው በሊ፣ ዓው በሊ ሽወያ። ፈጅሪ፣ ሕጂ ኸ ትሰማኒ? ፈጅሪ እንድሕር ሓሊፉካ ማለት ግዴታ ኣብቲ ቁሩብ ዓው በሊ፣ ቁሩብ። ኦኬ። ሰላት ፈጅሪ፣ ሰላት ኣልፈጅሪ እንድሕር ሓሊፍካ፣ ሕጂ ሰዓት 4 እዩ ኣባና ዝስገድ። ሕጂ 5:15 ፀሓይ ትወፅእ ማለት እዩ። ሕጂ ከምኡ ተተሲእካስ ፀሓይ ክትጅምር ከላ እንድሕር ተሲእካ ሽዑ ክትሰግዶ ኣለካ ወይስ ኣፀቢቓ ምስ ወፀት ፀሓይ ክትፅበይ? ተረዲእካ ኣበሃህላይ? እወ፣ ተረዲእኒ። ኸላስ? እወ። ኦኬ። እቲ ሕቶ ብሩህ እዩ፣ ኣልሓምዱሊላህ። ማይክ ኣውርዲ። እቲ ሕቶ ብሩህ እዩ። ቅድሚ ምምላሰይ ንምንታይ ሰላት ተሕልፊ? ኣይዋ፣ ኣነ ሓተኪ ኣለኹ። ያ ኡሙ ሰላም፣ ሰላት ብምንም ዓይነት ምኽንያት ክትሓልፍ ኣይግባእን እዩ። ንምንታይ ሰላት ኣሕሊፍኪ? ሕጂ ክንገልጽ ጸኒሕና። ጀዋል፣ ሞባይልኪ መሊእኪ ዲኺ? ኣተስኡኒ ኢልኪ ዲኺ? ክትስኢ ኢልኪ ንያ ጌርኪ ዲኺ? ካልኣይ ነገር፣ ቅድሚ ወቕቲ ዲኺ ደቂስኪ? እዘን ኣርባዕተ እዚአን እንተ ዘየለዋ እንተኾይነን፣ ማዕለሽ፣ ሰላት ኣሕሊፍኪ፣ ረቢ ዓፉ ይበልኪ። ላኪን እንተ ደኣ ንያ ዘይነበረኪ ኮይኑ፣ እሞ ሞባይል ወይ ሰዓት ተደይ መሊእኪ፣ ወይ ንስድራ ኣተስኡኒ እንተ ደይልኪ፣ ወይ ከኣ ቅድሚ ወቕቲ ድሕሪ ወቕቲ እንድሕር ደቂስኪ ግን ንምንታይ ሰላት ተሕልፊ ኢለ፣ ሕጂ ዳኛ ክንገብር ናብ መንጎይ ናብ መንጎኽን፣ ኣነ ከሳሲ፣ እስኺ ተኸሳሲ። ኦኬ፣ ኦኬ፣ ኣሕሊፍኪ ሰላት ንበል፣ ብምኽንያት ኣሕሊፍኪ ሰላት ኣልፈጅር። ሕጂ እታ ሰላት ኣልፈጅር ኣብ ዝተሳእክያ ክትሰግድያ ኣለኪ። ጸሓይ ውጽእ ምስ በለት ምስጋድ ምሽ ክልኩል እዩ፣ ስጋብ ሽወያ ከፍ ትብል፣ ላኪን ሰበብ ዘለዎ ሰላት ግን ክትሰግዲ ትኽእሊ ኢኺ። ያኒ መሰለን፣ ባዕደ ሰላት ኣልዓስር ክሳዕ መቕሪብ ሰላት መክሩህ እዩ። መክሩህ እዩ። ጀሚዕ ዑለማ ከሪሁ ሃዛ፣ መክሩህ እዩ። ላኪን ሰበብ ዘለዎ ሰላት ተኾይኑ ግን መክሩህ ኣይኮነን። መሰለን፣ ውዱእ ገይረ ኣብ መስጊድ ኣትየ ድሕሪ ዓስሪ ኮፍ ክብል ኣይግባእን እዩ። ምኽንያቱ ሰላት ተሕየተል መስጂድ ሱና ሙኣከዳ ይሰግዳ። እሞ ድሕሪ ዓስሪ ሰላት ዘየሎ የለን። ንመን እዩ ዘየሎ? ሰላ ሙጥለቃ፣ ክፉት ዝኾነ ሰላት ይኽልኩል እምበሪ፣ ቀዳእ እንተልኒ ቀዲ፣ ሰላት ተሕየተል መስጊድ እንድሕር ኮይኑ ተሕየተል መስጊድ ይሰግድ። ነዓም ወላሂ። ያኒ እዚ ነገር እዚ ይገብር። ስለዚ ጸሓይ ውጽእ ምስ በለት ይኹን፣ ወላ ሽወያ ከፍ ምስ በለት ይኹን፣ እታ ፈጅሪ ኣብታ ትዘከር። ንምንታይ እቲ ሓዲት እሞ ንመለሳ፣ ኡሙ ሰላም፣ እቲ ሓዲት ተተመሊስናያ፣ እንታይ ይብሉ? እቲ ሓዲስ ከነንብባ ጸናሕና ሕጂ። መን ናመ ዓን ሰላትን ኣው ነሲየሃ ፈልዩሰሊሃ መታ ኢዛ ዘከረሃ። ፈልዩሰሊሃ ኢዛ ዘከረሃ። ስለዚ ያኒ ቀጥታ ምስ ተሳእካ ካብ ድቃስ፣ ጸሓይ ትውጻእ፣ ጸሓይ ትውጻእ፣ ወላ ትዕረብ፣ ወላ ገለ መለ፣ ኣብታ ዝዘከርካያ ክተጽንሓ የብልካን። ሽዓ ኢኻ ትሰግዳ። መክሩህ እውን ኣይኮነን፣ ንቀዳእ መክሩህ ኣይኮነን። ወላኪን ሓፍትና ኡሙ ሰላም ጽቡቕ ሕቶ ሓቲታ፣ ናብዞም ኣጓብዝ ኣሕዋትና ክንምለስ እሞ፣ ኩልኹም ትፈልጥዎን ኣነ ዝፈልጥዎን ክንዛረብ። መብዛሕትኡ ሰብ ሰላተል ፈጅር ዝሓለፎ ገጹ ተሓጺቡ፣ ሰዓቱ ለቢሱ፣ ጠዋል ንስራሕ እዩ ዝኸይድ። ንምንታይ? ዙህሪ ክኣቱ ከሎ ቅድሚ ዙህሪ ክሰግዳ ምእንታን። ከምዚኦም መብዛሕትኦም መንእሰይ። እዚ ግን ዓብዪ ዕንቅፋት ኣለዎ። መጀመርያ ሰላተ ዙህር፣ ያኒ ሱብሒ ረሲዕካ ዙህር ክትኣቱ ትኽእል ኢኻ። መብዛሕትኡ ሰብ ሕጂ ይርስዖ ሱብሒ። ብፍላይ ብዙሕ ሰላት ዘየሕልፍ እንድሕር ኮይኑ፣ ኸላስ ዝሰገደ መስሎ ዓላ ጡል ናብ ዙህሪ ይኣቱ። ሕጂ ፈጅሪ እንድሕር ዘይሰጊዱ፣ ዙህሪ እንድሕር ሰጊድካ ቅድሚ ፈጅሪ፣ ተርቲብ ስለ ዝሰበርካ ኣይከውንን እዩ እዚ ነገር እዚ። ሓደ። ካልኣይ ነገር፣ እታ ረሱል ሰለላሁ ዐለይሂ ወሰለም ዝበልዋ ኣዕቢርዋ። ፈልዩሰሊሃ ኢዛ ዘከረሃ። ኣብታ ዝዘከርካያ ግዜ፣ ኣብታ እተሰኣ ግዜ ስገድ ስለ ዝበሉ፣ ነዚ ኣዕቢርካ ግን ክሳብ ዙህሪ ጽኒሕካዮ። ኢዘን ናይ ሓፍትና መልሲ በጋ ትስእ ምስ በልካ ትሰግዳ እታ ጉዳይ። ማይክ ፍሪ። ኣሰላሙ ዓለይኩም ሼኽ፣ ካልኣይ ግዜ መፂአ ኣለኹ። እታ ሕቶ ካልኣይቲ ዝፈትኩ፣ ናይ ምንታይ ብዛዕባ ናይ ሰላቱል ሙሳፍር እዩ። ስማዕ ኣለኹ? ኦኬ፣ ሽክራን። ሰላቱል እወ፣ ሙሳፍር ትስማዕ ኣለኻ። ምናልባት ኣብ ሰፈር፣ ምናልባት ብናተይ ክብል፣ ሰላት ዙሁር ኣብ ሰፈር ከለኹ፣ ሰላት ዙሁር ምስ ኣኸለ፣ ልክዕ ድሕሪ ሰላት ዙሁር ክብገስ ደልየ ማለት እዩ። ንዙሁር ማለት እዩ፣ ካብ ዝገሽኩሉ ዝነበርኩ ዓዲ ንዓዲ ክምለስ ማለት እዩ። ዘለኹ ከተማ ንክምለስ። ሕጂ ሰላት ዙሁር ቀስሪ ገይረ፣ ላኪን ሓስል ኣነ መዲነቲ ቅድሚ ዓስር ክበጽሕ እየ። هل يجوز ማዕና ዙህርን ዓስርን ብሓንሳብ ጀምዒ ገይረ ከተማይ ክምለስ ይከኣል ድዩ? እዛ ሕቶ ተብርሃለይ ደልየ። وشكرا جزاك الله خير። ላ፣ መጀመርያ ካብቲ ገሽካዮ ዘለኻ ዓዲ ዙህሪ ክትሰግድ ትኽእል ኢኻ። ዓስሪ እውን ክትሰግድ ትኽእል ኢኻ። እንተ ደኣኒ ኣብ መንገዲ ኣሊኻ ዓስሪ ትሰግድ፣ ኣብ መንገዲ ተሊኻ ዓስርን ዙህርን ክትጀምዕ ትኽእል ኢኻ። ምሳይ ኣለኻ? ካብታ ዝገሽካዮ ዓዲ ተበጊስካ ኣብ መንገዲ ምስ ከድካ ዙህርን ዓስርን ክትጀምዕ ትኽእል ኢኻ። مع أنك እስኻ ኣብ ዓዲ ኣቲኻ ዓስሪ ከተርክበላ ትኽእል ኢኻ። ላኪን ሙሳፍር ክሳብ ዝኾንካ ዙህርን ዓስርን ጀሚዕካ ዓድኻ ክትኣቱ ትኽእል ኢኻ። ምሳይ ኣለኻ? ዙህርን ዓስርን ጀሚዕካ ዓድኻ ክትኣቱ ትኽእል ኢኻ። هكذا يقول العلماء። ስለዚ هذا اختيار ናህካ እዩ። ተደሊኻ ዙህሪ ሰጊድካ ኣብ ገዛኻ ምስ ኣትኻ ዓስሪ ስገድ፣ ተደሊኻ ኣብ መንገዲ ክልቲኡ ጅምዓዮ፣ እዚ እኽትያር ናህካ እዩ። ላኪን الاثنين يجوز፣ ክልቲኡ እንታይ ዝበሃል እዩ። ኦኬ፣ ማይክ ፍሪ። ማራዶና፣ ማሻኣላህ፣ እቲ ኩዕሶ ትጻወት ዲኻ? ኦ፣ ብክንደይ ሚልዮን ትሸየጥ ኣለኻ፣ ብክንደይ ሚልዮን፣ ብክንደይ ሚልዮን ኢኻ ትሸየጥካ ወላሂ። ማይክ ፍሪ ኣሕዋት። السلام عليكم ورحمة الله وبركاته። ኣቡ መሓመድ፣ جزاكم الله። ስማዕ ኣለኹ። ኦኬ። ናተይ ሕቶ በታ ዓንተቦ ኣይዋ፣ ትስምዕ ኣላ። ዝሃብካና ደርሲ ምስ ረቢ ትገብሮ እንተኣሽሙሲ፣ ንረቢ እስትቕፋር ክትሓትት ከለኻ ረቢ ሳምሓካ። ሰብ እንድሕር ኮይኑ ግን ላቡድ ምስቲ ሰብ ክተተኻኽሎ ኣለካ ማለት እዩ። ሕጂ በዚኣ ተበገሰት መሰለን፣ ሓንቲ እውን ሓደ ምስ ኣሕዋት፣ ምስ እስላማይ ሓዉ ገለ ኺላፍ ክገብር ማለት እዩ። ሕጂ እታ ጉዳይ ንበላ፣ ከምዚ ኢልካኒ ሰሚዐ፣ ወይን ድማ ከምዚ ኢልክኒ፣ ወይን ድማ ከምዚ ጌርካ፣ ዓምደን ያኒ። ሕጂ እቲ ሰብቲ ኣይገበሮን፣ ወላ ኣይበሎን፣ ወላ ኣይሓሰቦን። ግን ኢልካ ኣለኻ፣ ጌርካ ኣለኻ ኢሉ በዚ ይኹሪ፣ ኣይገበርኩን ኢልካ ዋላ ምሒልካ ገለ መለ ኣይሰምዖን ማለት እዩ። ሕጅስ ኣብዚ ግዜ እዚ ብኸመይ ዓይነት ተረድኦ፣ ዋላ ምሳምሓ ድኻ ትጠልብ ዘይገበርካዮ ነገር፣ ዋላ ብኸመይ እዩ? ኢንሻላህ ሕቶይ ግልጺ ተረዲእካ። ብሩህ፣ ብሩህ፣ ብሩህ ሕቶ እዩ። ኦኬ፣ እሙ ነሲብ፣ እዚ እሞኒ ጸላእ ነብሲ እዩ ዝወዲ እዚ። ኣነ ንኣብነት ንበል ኣቡ ዓሊ መጺኡ ይብለኒ፣ ያ ሼኽ፣ ነዓም፣ ሳ ከምዚ፣ ከምዚ፣ ከምዚ ኢልካ ጸሪፍካኒ። ዋ፣ ኣይጸረፍኩኻን። ላ፣ ጸሪፍካኒ ኢኻ። ደይ ጸረፍኩዎ ከለኹ እኮ እዩ። ዘየልዓልኩዎ ከለኹ፣ ላ፣ ከምዚ ጌርካ ኢኻ፣ ከምዚ ኢልካኒ፣ ከምዚ ኢልካኒ። ኣንታይ በልኩኻን? ትምሕል፣ እወ ምሕል። ወላሂ ኣልዓዚም ዘይበልኩኻ፣ ብሓቂ እየ ዝምሕል ዘለኹ። ምሒለ ቢለ ግን ምቕባል ኣብዩኒ። ወላ ናቱ ጉዳይ እዩ። ኣነ ዘይገበርክዎ ነገር እንተ ደኣ ኢሉኒ፣ እሞ ብማሕላው እንተረጋገጽኩሉ ዘይሰምዕ እንድሕር ኮይኑ፣ ኢዘን ሃደ ዓድዉ ነፍሱ። ጸላእ ነብሱ እዩ እዚ። ንገድፎ ይኸይድ ይዕንድር፣ ረቢ ይሰምዖ፣ ወላ ሓንቲ ነገር የብሉን። ምኽንያቱ እዚ ትማሊ ደርሲ ነይርኩም ተዝኾኑ ኣብ ዳር ሰላም ብዛዕባ ዝዛረብ ነይረ። ያኒ ኢንሳን እስኻ ንኣብነት ንሓደ ሰብ እንድሕር ሓሚኻዮ ብዘለዎ ሌባ ኮይኑ እሞ ሌባ እንተልካዮ ሕሜታ ይበሃል። ዓብዪ ዘንቢ እዩ። ጠይብ፣ ትማሊ፣ መተለን ኣብ ሓንቲ ናይ እንደቂ ብዳማ ዚና ዝገብራ ኣብኡ ኸኣ ትርእዮ ኢልካ። ርኢኻ ኢኻ ናይ ብሓቅኻ። ርእዮ እንተልካ ሕሜታ እዩ እዚ። ምን ከባኢረ ዝኑብ እዩ። ላኪን ዘይገበሮ፣ ዘይወዓሎ፣ ዘይሓደሮ፣ ምንም ነገር ዘይብሉ ቦግ ኣቢልካ እከለ ከም ዝርእዮ ክትብል ጊባ ኣይኮነን እዚ። ቡህታን ይበሃል። ቡህታን ማለት እንታይ ማለት እዩ? ከኣነከ ቡሂተ፣ ያኒ ኣሸጋሪ ዝኾነ፣ ክርድኣካ ዘይክእል፣ ዘይተጻሕፈ ከንብብ ከሎ ሓደ ሰብ ግርም ይብለካ፣ በቃ ትጭነቕ። ካበይ ይምጽኡ ዘረባ ዘይተባህለ ትብል። ቡህታን ካብ ጊባ ንላዕሊ እዩ። ቡህታን ረቢ ስብሓነ ወተዓላ ብጣዕሚ ዝቁጥዓሉ ነገር እዩ።